ናይሎም መጽናዓትና ዮሐንስ ወንጌልዩ ምዕራፍ 1 ካብ ቁጽር 1 ክሳብ 18 እዩ ከም ተኩላትኩም ክትዛረቡሉ ጸናሕኩም ኣነ ድማ ካብ ቁጽር 1 ብምጅማር ናብቲ ክሳብ 18 ኸይደ ማለት እዩ ወይታ ይባረኩም ቁጽር 1 ከምዚ ይብል ማለት እዩ ቃል በመጀመርታ ነበረ እቲ ቃል ድማ ኣብ ኣምላኽ ነበረ እቲ ቃልውን ኣምላኽ ነበረ ኣነ ነዚ ቃል እዚ ኸንብቦ ምስ ጀመርኩ ብኡቡ ዝመጻለይ ሓደ ሕቶ እዩ ሓደ ሕቶ ኣብ ውሽጠይ መጽዩ ማለት እዩ እቲ ዝሓተትክዎ ሕቶ ድማ እንታይ ዝብል እዩ ስለምንታይ እዩ ዮሐንስ ከምቶም ካልኦት ናይ ወንጌል ጸሓፍቲ ማለት ከም በዓል ማቴዎስ ማርቆስ ከምኡ ሉቃስ ብዛዕባ ኢየሱስ ክጽሕፍ ክጅምር ከሎ ብወለዶ ኢየሱስ ዘይጀመረ ከምዛ ዓይነት ሕቶ ሓቲትኩም ዶ ኣነ ቀልጢፈ ዝሓተትኩ ስለምንታይ ዮሐንስ ብቐጥታ ቃል በመጀመርታ ነበረ ኢሉ እቲ ቃል ድማ በአምላኽ ነበረ እቲ ቃሉን ኣምላኽ ነበረ ኢሉ ጀሚሩ ንምንታይ ከምቶም ካልኦት ናይ ወንጌል ጸሓፍቲ እዚ ብናይ ዘርኢ ሓረግ ናይ ኢየሱስ ክርስቶስ ወይ ድማ ወለዶ ዘይጸሓፈ ኢለ ሓቲተ ማለት እዩ ወንጌል ማቴዎስ ወንጌል ሉቃስ ክነንብብ ከለና ወለዶ ኢየሱስ ብዝርዝር ብምጽሓፍዮም ብዛዕባ ኢየሱስ ክዛረቡ ጀሚሮም ኩሎም ከዓ ብዛዕባ ኢየሱስ ክጽሕፉ ከለው ብዝተፈላለየ መንገዲ ገይሮም እዮም ገሊጾሞ ማለት እዩ ከምቲ ኣብ ሰለስቱ ወንጌላት ማለት ኣብ ማቴዎስ ማርቆስ ከምኡን ሉቃስ ኢየሱስ ከም ንጉስ ከም አገልጋሊ ከም ወዲ ሰብ ገሊጾሞ ኣሎ ዮሐንስ ግን ከም በዓል ማቴዎስ ማርቆስ ወይ ሉቃስ ብዛዕባ ኣወላልዳ ኢየሱስ ኣይጸሓፈን ኣብ ክንድኡ ብቐጥታ እንታይ ገይሩ እንደሕሪና ከምቲ ነንብቦ ዘለና ኣጸቢቑን ድሕሪት ብምኻድ ንኢየሱስ በቲ ሰብኣዊ ማንነቱ ዘይኮነስ በቲ ኦሪጂናል ወይ ድማ መቦቆላዊ ማንነቱ ክገልጾ ከሎ ንርኢ ዮሐንስ ንኢየሱስ ከም ምንታይ ገሊጽዎ እንደሕር ኢልና ከም ወዲ ኣምላኽ ይገሊጽዎ ኢየሱስ ወዲ ኣምላኽ ከም ዝኾነ ኩሉ ሰብ ምእንቲ ከኣምንን ኣሚኑ ድማ ብስሙ ህይወት ምእንቲ ክረክብ ዮሐንስ ንማንነት ኢየሱስ ንምግላጽ ንድሕሪት ናብቲ መቦቆል ናይ ኢየሱስ ብምኻድ ብዛዕባ ማንነት ኢየሱስ ጽሒፉና ኽብርን ጎይታ ይኹን ዮሐንስ ወንጌል ዮሐንስ ለምንታይ ከም ተጻሓፈ ብግልጺ ኣብ መጽሓፉ ጽሒፉና ኣሎ ዕላማ መጽሓፊኡ ክነግረና ከሎ ዮሐንስ ባዕሉ እንታይ ኢሉና ግና ኢየሱስ ንሱ ክርስቶስ ወዲ ኣምላኽ ምዃኑ ምእንቲ ክትኣምኑ ኣሚንኩም ብስሙ ህይወት ምእንቲ ክትረኽቡ እዩ እዚ እተጻሕፈ ብምባል ብግልጺ ኣብ ዮሐንስ 20:31 ኣስፊሩና ኣሎ ስለዚ ነዚ ወንጌል ክነንብቦን ክነጽንዖን ኮለና በዚ መንፈስ ክነንብቦን ክነጽንዖን ከም ዘለና የተረድኤ ኣሜን ዶ ዮሐንስ ንኢየሱስ ካብቶም ካልኦት ወንጌላት ጸሓፍቲ ብፍሉይ መንገዲ ንናይ ኢየሱስ ፍጹም ሰብነት ኣምላኽነት ብንጹር ገሊጽዎ ኣሎ እዚ ሎሚ እነጽንዖ ክፍልን በኣር ሓደ ካብቲ ብዙሕ እዚ ኣብ ቁጽር 1 ዘሎ ምስጢር እንድሕሪ ንነፍስ ወከፍና ተገሊጹልና ነቲ ብድሕሪኡ ዘሎ ሓሳባት ንምርድኡ ኣይከጸግመናን እዩ ማለት እዩ ቃል በመጀመርታ ነበረ ክብለና ከሎ እንታይ ማለት እዩ እቲ ቃል ድማ ኣምላኽ ነበረ ክብለና ከሎኸ እንታይ ማለት እዩ እቲ ቃልውን ኣምላኽ ነበረ ክብለና ከሎኸ እንታይ ማለት እዩ ነዘን ሰለስተ ሕቶታት ብጥንቃቄ ክንምልሰን ኣዝዩ ኣገዳሲ ዮሐንስ ቃል በመጀመርታ ነበረ ኢሉ ክጅምር ከሎ እቲ ኣብ መወዳእታ ከመሓላልፎ ዝደለየ ነገር ወይ ዮሐንስ ኣብዚ ንነፍስ ወከፍና ከጨብጠና ደልዩ ዘሎ ነገር እንታይ እንድሕር ኢልና እቲ ቃል ኣምላኽ ፈጣሪ ከም ዝኾነ ከመሓላልፈና ደልዩ ኣሜን እዚ ስለ ዝኾነ ከዓ በመጀመርታ ቃል ነበረ ኢሉ ቅድሚት ቃል ምንም ከም ዘይነበረ
اتقال منم كينبره خلو خمزنبره اتقال اب املاح كمزنبره مالت ابتي زل عالماوي مجمرتان مودعتان زيبلو منچ ناي كله زخونه اغزيابير ابو خمزنبره نسو تراي زي كونس نت زجمرو حساب كتقاللو خلو يوحنس انتايلو اتقالون املاح نبره بمبال اتقال املاح مخوانو بمواج نتز جمرو حساب دمديمو خبر نغويتا يكون امين دو اتي بدحري زلو حسابات نتي امأتو زحابو قال مغلصي متناخري حسابات كخون يلو يصحفولنا يوحنس صحفو كجمر كولو انتي بمبالي جميرو قال بمجمرتا نبره اتقال دما اب املاح نبره اتقالون املاح نبره بمبالي جميرنا قال بمجمرتا نبره كبل كله انتي يزبلنا زلو ناي كل نجر مجمرتا اتقال كم زخونه امين قدم زخونه نجر منبارو اتقال كم زنبره قدم تقال زنبره نجر كم زي نبره اتقال منم كي نبره خلو كم زنبره اتقال ناي كل نجر منشي كم زخونه يوحنس عبزي ننفسو كفنا زنجرنا زلو اندحري قدم زخونه نجر زقال نيرو زقال زلك كمتي فتارينا كهلو منم زيد ليو وي كمتي فتارينا فتار زيبلو جن كا كل صحلو زخونه ناي كل نجر منشي نسو زخونه زقالون كوم يو مالتي بحصيرو اتقال self existed god يو مالتي እግዚአብሔር ይመስገን يوحنس نزا حساب كتناخرين بار اتقال دما اب املاح نبره اتقالون املاح نبره بمبال بقطتا نتقال مستي فتاري وي مس املاح كراخبول خلو نري يوحنس قال بمجمرتا نبره مسبله قصيلون تايلون دهرينا اتقال دما اب املاح نبره اتقالون املاح نبره يلونا اتقال دما اب املاح نبره اتقالون املاح نبره خبل كله انتي مالتيو اتقال دما اب املاح نبره زبل قال انتي مالت مخانو قدم مرعينا بزعبا اتي نزقال هيزو وي حقيفو زلو املاح كنزارب ازيا قداسي معناتهم بزعبا املاح اندحر تردئنا بزعبا تقال بقليلو خنردأ نخئلينا نتي قال بمجمرتا زغبرو انتي اندحر إلنا اتقال مستي مجمرتان مودعتان زيبلو زل عالماوي املاح سلزنبريو امين اتقال اب املاح نبره مالت اتقال زنبرن زلون زنبرنيو مالتي مغنياتهم املاحنا زنبرن زلون زل عالم زنبر املاح سلزخونه مالتي اتقال املاح نبره خبلنا خلو اتقال ناي املاح بحري خمزلو ويز نغرنا زلو ابزي يوحنس اتقال املاح نبره خبلنا خلو اتقال مست سماين مدرن زفطر እግዚአብሔር كم زنبره يز نغرنا زلو ስለዚህ اتقال معرت ፈጣሪ ወይ املاح ادمه አለው ማለቲ املاحና ዘልዓለማዊ አምላኺ اتقالውን ዘልዓለማዊ እዩ ማለቲ ስለዚህ تقال دما اب املاح نبره خبلنا خلو كمت مسو الغبا بيلو يوحنس زبولو اتقالون املاح يو مالتي خبرن غويتا يخون يوحنس قال بمجمرتا نبره اتقال دما اب املاح نبره تقالون املاح نبره يلو ات بمجمرتا زنبره منم كاي نبره ناي كل ነገር منچ زخونن بار يهوه እግዚአብሔር كم زخونه اتقال بعلو املاح كم زخونه يو ابزي يوحنس نفسو كفنا كጨብጠና دل يزلو يوحنس ابزي امونغو تقالن يهوه زلو ركبن يو ابزي بግልጽ ዘሪኤና ዘሎ كلتيوم بمعر املاح كم زخونن كلتيوم دما زتفلالي ماننت كم زلو من اينا كابز قالزي نمهار زلنا كبر نشمو يخون قطر سلستنتا يبل بؤو كل خونه كابت زخونه زبل دما بزي بؤو زخونه يلبون يبلنا ماننت نايتي خنريو صنحنا قال فليتكا نزقال كتنببو
كلها ترجم زقال زي نمردو خونه أنت يبل كم زلوا نمفلات أي تسق مكاني هاك أيدو بزعباتي ما ننت نيتي قال اندحر زي تردي إناجنا نزي أو قدر سلسة تصحيف زلوا حساب كنفلت أخونا كنردو عزيو ختصق مناي سلازي قدمين أو قدر سلسة مهالنا نتي أو قدر حادن كلتن زي تصحفنا قالات كنردوهم عزيو أقداسي انت زي كوينو تي صحف بزعبا انت يزارب كم زلو فتسقيمنا خنفلت أخونا كنردو أين خلنا مالتي بقو كل هنا زبل قال عزي بزح مستر زحز قالي حق ايدو بقو زبل قال رأسو زخ على قالي بزعباتي تكيئو زلو قال كي تزاربنا له كنحلف سنة ايكونن كل زبل قال ون رأسو زخ على قالي كل إلو زلو نيناي كم زوكالة بزرزر كنزاربلو عزيو اقداسي كمون كونه زبل قال رأسو زخ على قالي انتايو بزق قال زخونه إلنا بزرزر اندحر تزاريمنا له بزعباتي نزاربلو زلونا قال بزو حفلت أخلو النايو أفلت أنا خسفحيو بمت أنت زفلتنا يوخا نتقالك أخبيرنا كنحزوينا مالتي اتا بقو تبل قال نتي فتعار زخونه قال تكي إذا أتوق قالي كم زخونه نقول لحنا قلوس كخونا اللو أمين سلازي بو كله خونه خبلنا خلو انتاي زبلنا زلو كله مالت بزقال زتفطرو زبلو نسماين مدرن اوشطوم نزلو كومو ونتوم زرأيو خونه زي رأيو ادماسات بزقال كم زخونه كم زتفطرو بجكاسب كابزقال وصائي زخونه نجر منم كم زي ليو ابزز نغرنا زلو مزمور 33 قدر شمونتن تشعاتن كم زبل قالالو نسو بلا كونه دما نسو عزز قومه خا مدري بملئا نغزيابير تفرحايو اب عالم نزنبرو كلهم بقو يشبروا يبل سلازي بقو كله خونه قبلنا خلو انتي زبل زلو اتي قال نخلو نتي زرئي خونه زي الرئي كم زفتره يزنغرنا زلو اتقال نايتوم زتفطرو كلهم بانتنا انريኦም كونه زي نريኦም فطاري خم زخونه يزقال زي اسميرو زنغرنا زلو حواريا باولوس كم تعنتو يوبا كمون رهابو تገልጾ ዝነበረት ኣብ ቆሎሴ 1:16-17 ከድና ክንንብብ ኮለና ነዚ ብኡ ኩሉ ኾነ ዝብል ቃል ጽቡቅ ገይሩ ዝገልጸልና ቃል ኮይኑ ረኺበ የለኹ እንታይ ብለና ኣብ ሰማያትን ኣብ ምድርን ዘሎ ዝረአን ዘይረአን ዙፋናት ኮነ ወይስ ጎይትነት هلكنت ويسلطانات كل بؤو تفطيرلمو كل بؤون نؤون يتفطر نسخا قدم كلهم بؤو قيمولو يبل كبرن غويتا يكون بحصيرو از قالزي ناي كل ነገር ምንጭ ከም ዝኾነ ንሱ ጥራይ ዘይኮነስ እቲ ቃል ባዕሉን ፈጣሪ ከም ዝኾነ ቅድም ዝቃል ምንም ከም ዘይነበረ ኩሉ በዚ ቃል ከም ዝቆመዩ እዚ ቃል እዚ ሎሚ አስሚሩ ዝነግረና ዘሎ ክብርን ጎይታ ይኹን ኣብ ዘፍጥረት ሓደ ከይድና ክንንብብ ኮለና ነዚ ኣብ ላዕሊ ክብሎ ጸናሕኩ ጽቡቅ ገይሩ ይገልጸልና እግዚአብሔር ንኹሉ ይኹንና በለይ ፈጢሮ አምላካ ብርሃን ይኹን በለ ብርሃን ድማ ኾነ ይብለና ኣብ ዘፍጥረት ሓደ ከይድና ክንንብብ ኮለና ብጀካ ንሰብ ንኹሉ ይኹን ብምባል ይፈጢሮ አምላክና ይኹን ይብል ኩሉ ድማ ካብቲ ዝበሎ ይኸውን ማለት ስለዚህ ብኡ ኩሉ ኾነ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን ክብለና ሆሎ ኩሉ በእግዚአብሔር ከም ዝኾነ ካብቲ ዝኾነ ዘበለ ድማ ብዘይ ተፈጣሪ ዝኾነ ቃል ዝኾነ ነገር ከም ዘይልቦ ይነግረናሎ ማለት እግዚአብሔር ይመስገን ተባረክ ተዲሃዊ አመዝሙር 33 ቁጥር 6 ተከና ንብብ ኮለና ከምዚ ብለና ጽድቅን ፍርድን ይፈቱ በዘሎ ሰራዊቶሙን ብስትንፋስ አፉ ተገብሩ ይብለና ብስትንፋስ አፉ ተገብሩ ዝብሎ ዘሎ ናይ እግዚአብሔር ቃል ማለት እዩ ኣብ ዕብራውያን 11:3 ድማ ዓለም በቃል አምላክ ከም ተፈጥረት ከመውን ትዝረኤ ካብ ዘይረኤ ከም ዝኾነ በእምነት ነስተውሎልና ይብል
ዮሐንስ እምበኣር ብዛዕባ እዚ ፈጣሪ ዝኾነ ምንጭ ናይ ኩሉ ነገር ዝኾነ ቃል ማለት ክርስቶስ እዩ ኣብዚ ከሪኤና ደሊ ዘሎ ክብሪ ንጎይታ ይኹን ቁጥሪ 4-5 ከምዚ ይብል ህይወት ኣብኡ ነበረት እታ ህይወት ከብርሃን ሰብ ነበረት ብርሃን እውን ኣብ ጸልማት የብርህ ጸልማት ግና ኣይሓዞን ይብለና ሕጂውን ንኹላሕና ግሉጽ መታን ክኸውን እታ ኣብኡ ትብል ቃል ነቲ ቃል ተኪኡ ዝኣተወ ከም ዝኾነ ክንፈልጥ ጽቡቕ እዩ ህይወት ኣብኡ ነበረት ክብል ከሎ ህይወት ኣብቲ ቃል ነበረት እዩ ዝብለና ዘሎ እታ ህይወት ከብርሃን ሰብ ነበረት ክብለና ከሎ እቲ ኣብቲ ቃል ዘሎ ህይወት ማለት እዩ ቅድምታ ህይወት ብርሃን ሰብ ነበረት መባሉ እንታይ ኢሉ ህይወት ኣብኡ ማለት ኣብቲ ቃል ነበረት ኢሉ ስለዚ ታ ህይወት ኢሉ ክብል ከሎ ብዛዕባቲ ኣብቲ ውሽጢ ቃል ዘሎ ህይወት ይዛረብ ዘሎ ክብሪ ንጎይታ ይኹን ኣብዚ ኣብ መንጎቲ ህይወትን ቃልን ዘሎ ሓድነት ሕብረት ይዘርኤና ዘሎ ጎይታ ኢየሱስ ኣብ ዮሐንስ 6 ቁጥሪ 63 ከምዚ ኢሉ መንፈስ ህያው ዝገብር ስጋስ ገለኳ ኣይጠቅምን እዩ እዘን ኣነ ዝነግረኩም ቃላት መንፈሴን ህይወትን እየን ኢሉ እዘን ኣነ ዝነግረኩም ዘለኹ ቃላት መንፈሴን ህይወትን እየን ጎይታ ኣብዚ ንጹር ዝኾነ ነገር እዩ ነቶም ሰማዕቱ ዝዛረብ ዘሎ ጎይታ እዘን ኣነ ዝነግረኩም ቃላት መንፈስ ኣለወን ህይወትን ኣለወን ኣይኮነን ዝብል ዘሎ እዘን ኣነ ዝነግረኩም ዘለኹ ቃላሲ መንፈሴን ህይወትን ዝብል ዘሎ ኣብ ዮሐንስ 8:12 ከይና ክንንብብ ኮለና ከምዚ ይብለና ሽዑ ኢየሱስ ኣነ ብርሃን ዓለሜ እቲ ዝስዕበኒ ብርሃን ህይወት ክረክብ እምበር ብጸልማት ኣይክኸይድን ኢሉ ከም በሓድሽ ተዛረቦም ይብለና ኣብዚ እንታይና ንርኢ ዘለና እቲ ቃል ህይወት ብርሃን ከም ዝኾነ ኢና ኣብዚ ንርኢ ዘለና ዮሐንስ 1 ብዙሕ ሓሳብ ብጥርኑፍ ዝሓዘ ክፍሊ ድሒሩ ግን ንኹሉ እናዘርዘሮ እናተሓዞ ክመጽ እዩ እዛ ህይወት ትብል ቃል ትርጉማ ኣጸቢቑ ክርዳኣና ኣለዎ ኣሜን ህይወት ኣብኡ ነበረት ክብለና ከሎ እንታይ ዓይነት ህይወት ከም ዘለዋ እንታይ ዓይነት ህይወት ከም ዝኾነት ክንፈልጥ እዛ ትርጉም እዛ ህይወት ትብል ቃል ክንርዳኣ ኣዝዩ ኣገዳሲ ኮይኑ ይስምዓኒ እዛ ህይወት እዚኣ ኣምላኻዊት ህይወት እያ ኣሜን ማለት ዘይትመውት ዘለዓለማዊት ህይወት እያ ብሓፂሩ ዝቃል እዚ ምንጪ ናይ ኩሉ ህይወት እዩ ማለት እዩ እታ ህይወት ብርሃን ሰብ ነበረት ክብለና ከሎ ብዛዕባ መንፈሳዊ ብርሃንን ተፈጥራዊ ብርሃንን ዝዛረብ ዘሎ እቲ ቃል ህይወትን ብርሃንን ኣለዎ ይኮነን ዝብል ዘሎ እቲ ቃል ባዕሉ ህይወትን ብርሃንን ዝብለና ዘሎ ኣሜን ንጉስ ዳዊት ኣብ መዝሙር 119:105 ኩላሕና ንፈትዎ ጥቕሲ ቃልካ ንእግረይ መብራህቲ ንመንገደይ ብርሃን እዩ ኢሉ ኣሜን ኣብ መዝሙር 36 ቁጥሪ 9 ድማ ናይ ህይወት ፈልፋሊ ኣባኻዩ እሞ ብብርሃንካ ብርሃን ንርኢ ኣሎና ኢሉ ስለዚ እቲ ቃል ባዕሉ ህይወት እዩ ብርሃን እውን እዩ ክብሪ ንጎይታ ይኹን ብርሃን እውን ኣብ ጸልማት የብርህ ጸልማት ኣይሓዞን ይብል ክብሪ ንጎይታ ይኹን ብርሃን ክመጽእ ከሎ ነግድን እዩ ጸልማት ቦታ ለቂቑ ክኸይድ ጸልማት ዝህሉ ክሳዕ ብርሃን ዝመጽእ ጸልማት ዝበሃል ዝህሉ ብርሃን ምዘይህሉ ስለዚ ብርሃን ኣብ ጸልማት ከብርህ ከሎ እቲ ጸልማት በቲ ብርሃን ክወሓጽ ናይ ግድን እዩ ምክንያቱም እቲ ብርሃን ልዕልቲ ጸልማት ስለ ዝኾነ ማለት እዩ ንጉስ ዳዊት ኣብ መዝሙር 139 ካብ 11-12 ከምዚ ኢሉ ጸልማት ይኸውለኒ ኣብ ዙርያይ ዘሎ ብርሃን ከዓ ለይቲ ይኹን እንተበልኩ ንዓኻስ ጸልማት እኳ ኣይጸልምተካን ለይቲ ከዓ ከም መዓልቲ ትበርህ ጸልማት ብርሃንን ንዓኻ ሓደዮም ኢሉ ጸልማትን ብርሃንን ንዓኻ ሓደዮም ክብል ከሎ እንታይ ማለት እዩ እንድሕር ኢልና ጸልማት ዝበሃል ኣብ እግዚአብሔር የለን ማለት እዩ ኣሜን ዶ ንሱ ኣብ ዘይቅረብ ብርሃናት ይነብር ይዝብለና ጸልማት እኳ
ኣይጽልምተካን ክብል ኮሎ ኣብ እግዚአብሔር ጸልማት ዝበሃል የለን ማለት ክብርን ሽሙ ይሁን ጸልማት እኳ ጽልምተካን ለይትኻ ከም መዓልቲ ትበርህ ምስ በለዩ ጸልማትን ብርሃንን ነአኻ ሓደ እዮም ኢሉ ጸልማት እኳ ስለዚህ እንታይ ኢለ ጸልማት ይኸውለኒ ኣብ ዙርያይ ዘሎ ብርሃን ከዓ ለይቲ ይኹን እንተበልኩ ንኣኻ ጸልማት እኳ ኣይጽልምተካን ለይትኻ ከም መዓልቲ ትበርህ ጸልማት ብርሃንን ንኣኻ ሓደ እዮም ኢሉ ጸልማትን ብርሃንን ንኣኻ ሓደ እዮም ክብል ከሎ እንታይ ማለት ኢልና ጸልማት ዝበሃል ኣብ እግዚአብሔር የለን ማለት እዩ ጸልማት እኳ ኣይጽልምተካን ለይቲ ከዓ ከም መዓልቲ ትበርህ ምስ በለዩ ጸልማትን ብርሃንን ንኣኻ ኣቦ ብርሃናት ሓደ እዮም ዝበለ ክብርን ጎይታ ይኹን ኣብ ቀዳማይ ዮሐንስ ምዕራፍ 1 ቁጥር 5 ከይና ክንንብብ ኮለና ድማ ከምዚ ይብለና እግዚአብሔር ብርሃን ምዃኑን አሜን አሜን ብርሃን ኣለዎ ይኮነን ዝብለና ዘሎ እግዚአብሔር ብርሃን ምዃኑ አሜን هذا سبستردو آمين يبل እግዚአብሔር ብርሃን ምዃኑን ኣብኡኻ ሓንቲ እኳ ጸልማት ከም ዘይብሉን እታ ካብኡ ዝሰማዕናያ ንኣኻትኩምን እንነግራ ዘለና መልእኽቲ እዚኣ ኢሉ ክብርን ሽሙ ይኹን እግዚአብሔር እንታይ እዩ ብርሃን እዩ ኣብኡኻ ሓንቲ እኳ ጸልማት የልቦን ስለዚህ ኸይ ንጉስ ዳዊት ጸልማትን ብርሃንን ንኣኻ ሓደ እዮም ኢሉ እዚ ማለት እንታይ ማለት እዩ ኣብቲ ብርሃን ዘለዎ ጸልማት ኣይገዝእን ማለት ኢየሱስ ጎይታይ ኣብዚ ክንበልኩም ጸናሕኩ ኣብ ቀዳማይ ዮሐንስ ምዕራፍ 1 ካብ ቁጥር 6 ክሳብ 7 ኸይድና እንተ ኣንቢብናውን ስፍሕ ዝበለ ምርዳእ ይህበናይ እንታይ ይብል ዮሐንስ ክጽሕፈልና ኾሎ ምስኡ ህብረት ኣሎና ኢልናስ ኣብ ጸልማት እንተ ተመላለስና ንሕሱ ሓቂውን ኣይንገብርን ዘሎና ከምቲ ንሱ ኣብ ብርሃን ዘሎ ኣብ ብርሃን እንተ ተመላለስና ግና ንሓድሕድና ሕብረት ኣሎና ደም ኢየሱስ ክርስቶስ ወድውን ካብ ኩሉ ኃጢአት የንጽሐና እዩ ኢሉ አሜን ደቂ ብርሃን እንድሕር ኮይና ጸልማት ፈጺሙ ክሕዘና የብሉን ምክንያቱም ጸልማት ንብርሃን ናይ መሓዝ ዓቕሚ ስለ ዘይብሉ ጸልማት ኃይሊ ዝሕልዋ ኣብ ጸልማት ክንመላለስ ኮለና ጥራይ እምበር ልክ ናብ ብርሃን ክንመጽእ ኮለና እቲ ጸልማት በቲ ብርሃን ክዋሓጥ ናይ ግድን ይኸውን ማለት ስለዚህ ዮሐንስ ብርሃንውን ኣብ ጸልማት የብርህ ጸልማት ግና ኣይሓዞን ኢሉ በርባዕተ ነጥብ ዓጺዎ ክብሪ ንመንፈስ ቅዱስ ይኹን ካብ ቁጥር 6-13 ድማ ከምዚ ይብል ዮሐንስ ዝስሙ ሰብኣይ ካብ ኣምላኽ ተልኢኹ ተንስአ ኩሎም ብኡ ናብ እምነት ምእንቲ ክበጽሑ ብዛዕባ ብርሃን ክምስክር ንሱ ንምስክር መጸ ብዛዕባ ብርሃን ደኣ ክምስክር መጸ እምበር ንሱስ ብርሃን ኣይነበረን እቲ ነፍስ ወከፍ ሰብ ዘብርህ ብርሃን ሓቂ ናብ ዓለም ይመጽእ ነበረ ኣብ ዓለም ነበረ ዓለሙን ብኡ ኾነት ዓለም ግን ኣይፈለጠቶም ናብቶም ናቱ መጸ እቶም ናቱ ኣይተቐበልዎን ነቶም ተቐበልዎ ዘበለ ሁሎም ብስሙን ዝኣምኑ ግና ውሉድ ኣምላኽ ክኾኑ መሰል ሃቦም ንሳቶም ከዓ ካብ ኣምላኽ እምበር ካብ ደም ወይ ካብ ፍቃድ ስጋ ወይ ካብ ፍቃድ ሰብኣይ ዘይተወልዱ ይብል እዚ ክፍል እዚ ካብ ኩሉ ከመይ በቃ ፈተዮ መሲልኩም ቻሌንጂንግ ዩ ግን ብጣዕሚ ደስ ይሉኒ ማለት እዩ እንድሕር ደኣ ናይ ዮሐንስ ኣጻሓሕፋ ኣስተብሂልናዮ ኩሉ ኣተኩርኡ ናብ ኢየሱስ ዘቕነአ እዩ ኣብዚ ሒዝና ዘለና ክፍሊ ብዛዕባ ዮሐንስ መጥምቅ ክጽሕፈልና ኾሎ ጽቡቕ ጌርኩም ቅዱሳን ስምዑን ብዚኣ ፕሊዝ ኣብዚ ሒዝና ዘለና ክፍሊ ብዛዕባ ዮሐንስ መጥምቅ ክጽሕፈልና ኾሎ ብጀካ ዮሐንስ መጥምቅ ካብ ኣምላኽ ተላኢኹ ከም ዝመጸን እቲ ተልእኹኡ እንታይ ከም ዝኾነን ካልእ ኣይጽሓፈልናን ኣስተቢልኩም ኣለኹ ነዚ ዝገበረሉ ቀንዲ ምኽንያት ስለምንታይ እንደህር ኢልና ዮሐንስ
كل أتكرؤ أب يسوس كجبر سلازدله عند حريق أدمى حجين وانجيل يوحنس عم بيبكم كوينكم يوحنس بعل ماتيوس ماركوس كمون لوكاس زت صحافو نسو زيتان كفو بزح نغرات الله نعبنت بزعبا ولادة يسوس تمكات يسوس زتفلاليه كفلتات اب وانجيل ماتيوس نرخبو وانجيل لوكاس وي ماركوس نرخبو اب يوحنس نرخبو بزح الله اتم كالوت اب اغلغلوت يسوس بفلا اب غليلان اب كبابي انيم اتوكيروم صحيفومنا يوحنس جن ابتي يسوس زتزاربون اب يروشاليم زغبرون اتوكيرو صحيفونا زلو سلازي هايو بزعبا يوحنس مطبق بزح كزاربن كصحفلنا انداخاله يوحنس كاب املاح تلئخو همزمصه الاما ممصيو دما بزعبا يسوس كمسكر كم زخونه صحيفونا حليفو لؤخ مالت قدوسان انتاي مالتي اندحرينا نحد الاما استفليه تلئخو زلوو مالتي لؤخ نيبعلو ملئختي زيبلو زتباحلو زغبر مالتي امين حدا سب لؤخ اندحر كوينو حدا زلأخو لعلواي اكالالو مالتي كالا اي لؤخ اندحر كوينو كابت زلأخو ملئختي اللو مالتي يوحنس مطمق كاب املاح تلئخو خمستنس اخنغرنا خولو يوحنس مطمق سماوي ملئختي كابت سماين مدرن زفتر املاح استقبله نحده تلئخو كم زمصه اتقند تلئخو دما كلهم بؤو مالت بيسوس ناب امنت ما انت خبصحو بزعبا برهان مالت بزعبا يسوس كمسكر كم زمصايو ابزي بغلص زنغرنا زلو نا يوحنس تلئخو انتايو اندحر إلنا كقدم يسوس بموصا ني يسوس منقد مصراغي نتب زعبو قدم زمانات زتنغرتن بدما مفصامي يوحنس بخبيو ني يسوس منقد زصرغلو اندحر إلنا انا منقد صراغ منقد نبلينا مش يوحنس بخميو ني يسوس منقد زصرغلو اندحر إلنا بزعبو بمزرابي امين بزعبا يسوس بمزرابيو منقد زصرغ نيرو يوحنس احادو إلو اغلغلوتو كابز جمرات حيزو كسا اغلغلوتو زود بزعبا يسوس اندامسكري وديو زيابير نعينا احاتكمن يدغفنا بزعبا يسوس ترايك خون زربانا يوحنس ابز بزعبا يوحنس مطمق كزارب كلون تايلو كلهم بؤو ناب امنت ما انتو بوصحو بزعبا برهان كمسكر نسو نمسكر مصه بزعبا برهان دا اخمسكر مصمبر نسوس برهان اينبرن يبلنا شوعتن شمونتن ابزي بؤو زبل قال يوحنس مطمق تكي ازعته قال بؤو ناب امنت ما انتو بوصحو خبل كلهم بنا يوحنس مطمق اغلغلوت ناب امنت ما انتو بوصحو مالتي سلازي يوحنس مطمق بزعبا برهان مالت بزعبات ناي عالم برهان زخونه يسوس كمسكر مصمبر نسوس برهان اينبره بزعبا برهان كمسكر نسو نمسكر مص خبلنا هولو انتاي مالتيو كمسكر نمسكر كبلنا هولو انتاي مالتيو نسو يسوس مخانو سمعوني صبق غيركم مرتعو خهب مالتي كمسكر مالت نسو يسوس مخانو مرتعو خهب نسو ولد املاح مخانو كريئي كمسكر رجوع زخونه صبصاب كهب مصيو مالتي بزعبا برهان كمسكر مصخب لنا هولو بزعباتي برهان زهب منشي برهان زخونه يسوس كمسكر كم زمصايو ابز نغرنا زلو نسوس برهان اينبرن كبلنا هولو نخلحنا غلص كخون زلو نجر انتايو ولا كوا يوحنس برهان ايكون امبر كابت منچ برهان زخونه جن برهان تتقبلو زبرح مبراحت نيرو امين يسوع كريستوس ابي يوحنس 5:35 كومو يلغلصو اب قطر 9 خلينا بكولنا دما كمزي بلنا ات النفس وكف سب زبرح برهان حقي ناب عالم مصنبره بليز از الزي اسمرلو اتي ننفس وكف زبل قال بتعمي نلبي تقوصاصيرو يقني
نفس وكف سب زبره برهان حقي ناب عالم يمتص نبره يبلنا كل احنا نتا نفس وكف نتني نفس وكف زبره برهان حقي ناب عالم يمتص نبره تبل قال نسمر الله بفلاي اتاني نفس وكف تبل قال وساني ስለዝኾነት እዚ ببرهان ተገሊጹ ዘሎ መን እንድሕር ኢልና እቲ ዮሐንስ መጥምቅ ዝመስከረሉ ዘሎ እቲ ናይ ዓለም ብርሃን ዝኾነ ኢየሱስ ክርስቶስ እዚ ብርሃን እዚ ከምቲ ቃል አምላኽ ዝነግረና ዘሎ ብርሃን ሓቂ አሜን ብርሃን ሓቂ ክብለና ከሎ ናይ ሓሶት ወይ ሓቂ ዘይኮነ ብርሃን ዝመስል ኣሎ ማለት እዩ ሰሚዕኹም ለለኹም ብርሃን ሓቂ ኢሉ ፈሊዩ እንድሕር ተዛሪቡ ናይ ሓሶት ብርሃን ዝመስሉ ነገራት ኣለዉ ማለት እዚ ብርሃን ሓቂ እዚ ከመይ ዝበለ ብርሃን እንድሕር ኢልና ብቦታ ዘይውሰን አሜን አሜን ምንም ክሕዞ ዘይክእል ብርሃን እዩ እዚ ብርሃን ሓቂ እዚ ንነፍስ ወከፍ ሰብ እቲ ዘለዎ ስፍራ ብዘይገድስ ኣብቲ ዘለዎ ስፍራ ዘብርህ እዚ ብርሃን ሓቂ እዚ ከም በዓል ፀሓይ ወርሒ ወይ ከዋኽብቲ ውሱን ኣይኮነን በዓል ፀሓይን ወርሕን ብጊዜን ሰዓትን ብቦታን ዝውሰን ኣይኮነን እዚ ብርሃን እዚ እንድሕር ፀሓይ ሕጂብ ትዘለናይ ስፍራ በሪቃላ አማሲኣ ድማ ናብ ካል ስፍራ ያትኸይ ኣብ ካል ክትበርቕ ያትንቀሳቀስ እዚ ብርሃን ሓቂ ግና ካብ ዝኾነ ውስንነት ወፃኢ ዝኾነ ብርሃን እዩ አማን አሜን ኣብ ዘለኻ ሓሉ እዚ ብርሃን ሓቂ ንነፍስ ወከፍ ሰብ ኣብ ያለኻ ብዘይገድስ بقلي زبرح برهان إيو خبرن قويتا يخون يوحنس بزعبازي برهان حق اخزارب كلون تايلو اتي لنفس وكف زبرح برهان حقي ناب عالم مالت نابتي بسألمات زتخببت عالم يمتس نبرا اب عالم نبرا عالمون بؤو خوند عالم قناي فلتتوني بلنا اتساقر من زحزن النقر انتايو عالم نتي لنفس وكف زبرح برهان حقي نتي نخلو زفتار فتاري كسعلوم زي مفلاطة أفلطو زي محابا زقر من زحزنني اتقال انتاي بلنا اتنفس وكف سب زبره برهان حقي ناب عالم يمتس نبره اب عالم نبره بلنا عالم بؤو خوند عالم قنا يفلطتوني بلنا نبرهان اور تزي كوينو مانم كسحتو يكلني حق ايدا قدسان اور كتكون لك برهان زي تري عالم قنا نزبرهان حقي نفتاريان نأملخان كتفلطو اي كالتن ازنتاي زريئنا كسع كندي اتزودق ماننتنا نغزابير كم زنص اغوي زريئنا اب عالم نبره عالمون بؤو خونت عالم غنا يفلطتون كبلنا خولو ترغوم اتي ايفلطتون زبل قال كنريو ازيو اگداسي ايفلطتون زبل قال بغريك جيون بعليوبا نتي غريك قال كنوصو خولنا اناببانا ان ارمونايم غويتا يباركم غينيسكو يبلو مالتي غينيسكو يبلو ايفلطتون زبل مفلاط وي دما غينيسكو يبلو مالتي ازي غينيسكو زبل ترغوم انتايو عالم ايفلطتون زبل قال كنغركم سلازدلوخوي نختفلط ممحار مالتي اتي ازي غينيسكو زبل ترغومو نافلطت ممصا زبل ترغوم አለው بزعبا حد ነገር ጽቡቅ አፍልጦ ወይ ምርዳ ምህላው ምርዳ مسማ مدحساس ممكار مستوعال بزعبا حد ነገር አፍልጦ محلاው مفقاد مسمما مእማን ኣብ ግምት ምእታው بزعبا حد ነገር ግንዛቤ ወይ አፍልጦ محاز بزعبا حدا تفلطو وي زفلطكاي ነገር ክትዛረብ ምኽዓል بزعبا حدا ነገር ርግጸኛ ምዃን ዝብል ትርጉም ኣለዎ ስለዚ ኣብ ዓለም ነበረ ዓለሙን ብኡ ኾነት ዓለም ግን አይፈለጥቶን ክብለና ሆሎ ዓለም ንኽትፈልጦ ዝወሰደቶ ስጉምት የለን ማለት እዩ
ዝሰምዑ ደለኹም ንኽትፈልጦ ኣይተማሃረትን ናብ ፍልጠት ኣይመፀትን ብዛዕባኡ ጽቡቕ ዝኾነ ምርዳእ የብላን ብዛዕባኡ ማለት ብዛዕባ ኢየሱስ ምንም ግንዛቤ ኣፍልጦ ምርዳእ የብላን ብዛዕባኡ ንምፍላጥ ዝወሰደቶ ስጉምቲ ስለዘየሎ ብዛዕባኡ ርግፀኛ ኮይና ክትዛረብ ኣይትኽእልኒ ኣለ ቀፂልና ክንንብብ ከለና እንንብቦ ክፍሊ በዚ ኣብ ላዕሊ ዝረኸብናዮ ምርዳእ ክንንብቦ ከለና እቶም ናቱ ዘይተቐበልዎ ምኽንያት ስለምንታይ ምዃኑ ብቐሊሉ ክንርድኦ ንኽእል ኢና ማለት እዩ እንታይ ብለና ቁጥር 11 12 ናብቶም ናቱ መፀ እቶም ናቱ ኸ ኣይተቐበልዎን ነቶም ተቐበልዎ ዘበሉ ኩሎም ብስሙ ንዝኣመኑ ግና ውሉድ ኣምላኽ ክኾኑ መሰል ሃቦም ኣገዳሲ ሓሳብ ክዛረብ ስለዝኾንኩ እዝንኹም ጸለዩ እግዚአብሔር ይባረኩም እቲ ዘይመቐበሊኦም ምኽንያት እንታይ እዩ እንድሕር ኢልና ከምቲ ብላዕሊ ክንሪኦ ዝጸናሕና ንኢየሱስ ብዘይምፍላጦም እዩ ሓቀይዶ ቅዱሳን ብዛዕባ ኢየሱስ ጽቡቕ ዝኾነ ፍልጠት ምርዳእ እንተዝህልዎም ነይሩ ንኽፈልጥዎ ብዛዕባኡ እንተዘጽንዑ ናብ ፍልጠት እንተዝመፁ ማንነቱ እንተዘስተብህሉ ፈጺሞም ኣይምነጸግዎን ነይሮም እዞም ሰባት ግና ንመን ይነጽጉ ከም ዘለዉ ማንነት ናይቲ ናብኦም መጽኡ ዘሎ ስለዘይፈለጡ ነቲ ክነጽጎም እናተገብአ ዝተቐበሎም ጎይቶት ክነጽግዎ ከለዉ ንርኢ እዚ ነገር እዚ ኢየሱስ ኣብ ዝነበረሉ ዘመን ደው ዝበለ ነገር ኣይኮነን ሎሙውን ብዙሓት ነዚ ጓልሳ ነፍሶም ዝኾነ ጎይታ ዝነጽግዎ ብዙሓት እዮም ክሳብ መዓስዮም ዝነጽግዎ ዘይቅበልዎ እንድሕር ኢልና ክሳዕ ምስትውዓሎም ዝኽፈት ክሳዕ ዝፈልጥዎ እዩ ኣሜን ንጎይታ ምስ ፈለጥካዮ ክትነጽግዎ ኣይትኽእልን ኢኻ ምስ ፈለጥካዮ መሊስካ ኢኻ ትጠብቆ ስለዚ ቶም ንኢየሱስ ዘይቅበልዎ ስለምንታይ እዮም ዘይቅበልዎ እንድሕር ኢልና ንዕኡ ስለዘይፈልጥዎ ጥራሕ እዮም ነቲ ንነፍሲ ወከፍ ሰብ ዘብርህ ብርሃን ሓቂ ዘይምፍላጦም ነቲ ፈጣሪ ኩሉ ዝኾነ ክፈልጥዎ ብዘይምድላዮም ናባታቶም ክመጽእ ከሎ ክቕበልዎ ይከኣሉ ካብዚ እንታይ ኢና ንመሃር ሓደ ንኢየሱስ ዘይቅበሉን ዝቕበሉን ከም ዘለዉ ክኸውን ከሎ እቲ ካልኣይን ኣገዳስነት ነጥብን ድማ ቅድሚ ምቕባል ምፍላጥ ከም ዝቕድም ኢና ካብዚ ክፍሊ ንመሃር ሓቀይ ዶ ሓደ ሰብ ክቕበለና እንድሕር ኮይኑ ብዛዕባ እቲ ንዛረቦ ዘለና ነገር ጽቡቕ ዝኾነ ኣፍልጦ ክህልዎ ኣለዎ ስለዚ ካብዚ ክፍሊ እንታይ ኢና ንመሃር ቅድሚ ምቕባል ምፍላጥ ምርዳእ ከም ዝመጽኢና ካብዚ ክፍሊ ንመሃር ከምቲ ደጋጊምና ክንብሎ ዝጸናሕና ዞም ሰባት ማንነት ናይቲ ናብኦም ዝመጸ ኢየሱስ ብዘይምፍላጦም ኣይተቐበልዎን ማንነቱ እንተዝፈልጡ ነይሮም ከምቲ እቶም ተቐበልዎ ምስ ተቐበልዎ ነይሮም ማንነቱ ብዘይምፍላጦም ግና ክነጽግዎ ከለዉ ንርኢ ናብቶም ናቱ መጸ እቶም ናቱ ከዓ ኣይተቐበልዎን ይብለና እዞም ሰባት ንመን ይነጽጉ ከም ዘለዉ እንተዝፈልጡ ምነጸግዎ ኢልኩም ተሓስቡ እዞም ሰባት ግን ነዚ ናይ ጎይቶት ጎይታ ናይ ነገስታት ንጉስ ወሃቢ ህይወት ምንጭ ሁሉ ዝኾነ ኢየሱስ መን ምዃኑ ብዘይምፍላጦም ክቕበልዎ እንዳተገብኦም ክነጽግዎ ከለዉ ንርኢ ንኢየሱስ ዘይምቕባል ነቲ ካብኡ ክንቅበሎም ዝግብኡና ነገራት ብምሉእ ኢና ብሓደ ንነጽጎ ስለዚ ንኢየሱስ ዘይምቕባል ማለት ነቲ ንሱ ክህበካ ኢሉ ዘዳለዎ ነገር ኩሉ ምንጻግ ማለት እዩ ንኢየሱስ ምቕባል ማለት ኩሉ እዩ ንኢየሱስ ክንቅበሎ ከለና ናይ ዘለዓለም ህይወት ንረክብ ሰላም ንረክብ ካብ ናይ ዘለዓለም ፍርዲ ነምልጥ ንኢየሱስ ክንቅበሎ ከለና ንሱ እቲ ጉንዲ ወይኒ ስለዝኾነ ንሕናኻ ጨናፍር ስለዝኾንና ካብኡ በረኸት ንማቐል ክብሪ ንጎይታ ይኹን ንኢየሱስ ክንቅበሎን ክንነጽጎን መን ምዃኑ ክንፈልጦ ኣሎና ስለዚ ኸ ዮሐንስ ብዝተኻእሎ መጠን ኣቐዲሙ ብዛዕባ መንነቱ ድሕሪ ምዝራብ ናብዚ ሕጂ በፂሕና ዘለና ፍቕዲ በፂሑ
ምናልባት ሎሞውን ማንነት ናይዚ እንዛረበሉ ዘለና እንውሪየሉ ዘለና ኢየሱስ ዘይበረሃልኩም ወይ ዘይፈለጥኩም ወንደህር ኣለኹም ውስኽ አቢለ ማንነት ኢየሱስ ተዛሪበ ከሐልፍ ደስ ይብለኒ ማለት እዩ ኢየሱስ እትኹሉ ዝኽእል ብርቱ አምላኽ እዩ አሜን ኢየሱስ ማን እንደሕር ኢልኩምኒ ኢየሱስ እትኹሉ ዝኽእል ብርቱ አምላኽ እዩ አነ ዘይኮንኩ ከምኡ ዝብሎ ባዕሉቲ ሒዝና ዘለና ቃል አምላኽ ኣብ ትንቢት ኢሳይያስ ምዕራፍ 9 ቁጥር 6 ይነግረና እግዚአብሔር ሽሙ ይባረክ ሕፃን ተወሊዱልና ወድ ተዋሂቡና እሞ እቲ ግዛአት ከአ አሞንኩብ እዩ ስሙን ግሩም መካር ብርቱ አምላኽ አቦ ዘለዓለም መስፍን ሰላም አሜን እዚ እቲ ኢየሱስ ማለት ጎይታ ኩሉ ብርኪ ዝሰግደሉ ኩሉ ልሳኑን ንኽብሪ እግዚአብሔር ኢየሱስ ጎይታይ ክብሉ እዮም ዝተባሃለሉ እዩ ዝንዛረበሉ ዘለና ኣብ ትንቢት ኢሳይያስ 45:23 ቃል ጽድቂ ካብ አፈይ ወፂኡ እሞ ኣይክምለስን እዩ ኩሉ ብርኪ ክሰግደለይ ኩሉ ልሳን ከአ በአይ ክምህል እዩ ኢለ ብርእሰይ ማሓልኩ ብል ስለዚ ከአ ኣብ ሰማይን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም ኢየሱስ ምእንቲ ክንብርከኽ ልሳን ዘበለው ንኽብሪ እግዚአብሔር አቦ ኢሉ ኢየሱስ ክርስቶስ ጎይታ ምዃኑ ክእመን እዩ አምላኽ ናብ ላዕሊ ኩሉ ኣብ ልዕሊ ኩሉ ልዕል ዘበሎ ካብ ኩሉ ስም ልዕል ዘበለ ስሙን ዝሓቡ ብለና ፊልጵስዩስ 2 ምዕራፍ 9 ቁጥር 11 ማለት እዩ ኢየሱስ አልፋን ኦሜጋን መጀመርታን መወዳእታን አሜን እግዚአብሔር ንጉስ ሰራዊት ንጉስ እስራኤል ተበጃዊን እግዚአብሔር ጎይታ ሰራዊት ከምዚ ይብላሉ ቀዳማይን ዳህራይን አኔ ብጀካይ ካለ አምላኽ የልቦን ይብል እንደገና ድማ ኢሳይያስ 48:12 አታ ያዕቆብ ንስኻውን ጸዋዕኹ እስራኤል ስምዓኒ ንሱ አኔ ቀዳማይ አኔ ዳህራዋይውን አኔ ነዚ ቃል እዚ አበይ ንረኽቦ እንድሕር ኢልና ኣብ ራእይ 22:13-16 ኢየሱስ ክርስቶስ ነዚ ቃል እዚ ባዕሉ ክዛረቦ ከሎ ንሪኤና አልፋን ኦሜጋን ቀዳማይን ዳህራይን መጀመርታን መወዳእታን አነ ኢየሱስ ኣብተን ማህበራት እዚ ነገር እዚ ክምስክረልኩም ኢለ ንመልአኸይ ሰዲደዮ ኣለኹ አነ ሱር ዳዊትን ዘርኡን እትብሩህ ኮከብ ጽባሄ ኢሉ ባዕሉ ኢየሱስ ክርስቶስ ብዛዕባ ማንነቱ ተዛሪቡ ኢየሱስ ምስልቲ ዘይረይ አምላኽ አሜን ኣብ ዕብራውያን 1:3 እንታይ ብለና ንሱ ናይ ክብሩ ነጸብራቅን ቅርጽ ባህሪኡን ኮሎ ኩሉውን በኃይል ቃሉ ጸሪ ኮሎስ ምንጻሕ ሃይጣትና መስከበራ ኣብ ላዕሊ ኣብ የማን ግርማ ተቀመጠ ብለና ኣብ ካልኣይ ቆሮንጦስ ምዕራፍ 4 ቁጥር 4 ድማ እቲ ብርሃን ወንጌል ናይ ክብሪ ክርስቶስ ንሱ ኸኣ ምስሊ አምላኽ አሜን ምእንቲ ከብርሃሎም ሲ አምላኽ ዘዓለም እዚኣነ ሓሳብ እቶም ዘይኣምኑ ኣወሮ ይብለና ኣብ ቆሎሲ 1:5 እውን ተመሳሳሊ ቃል ኣሎ ንሱ መልክዕ እቲ ዘይረአይ አምላኽ በኽሩ ሁሉ ፍጥረት ይብለና ስለዚህ ሰባት ንኢየሱስ ክነጽግዎ ከለው ንእግዚአብሔር ዝነጽግዎ ዘለው ነቲ ዝመኸረሎም ምኽሪ ሁሉ እዮም ዝነጽግዎ ዘለው ሎም እግዚአብሔር ንህዝቡ ምስተዋል ይሃብ አሜን ብዛዕባቶም ዘይተቀበልዎ ብዙሕ ክንብል ጸኒሕና ኢና ብዛዕባቶም ዝተቀበልዎ ድማ ቃል አምላኽ ታይብለና ነቶም ተቀበልዎ ዘበሉ ኩሎም ብስሙን ዝኣምኑ ግና ውሉድ አምላኽ ክኾኑ መሰል ሓቦም ይብለና ካብ ኩሉ ነዚ ቃል ዝናንበብኩሲ ብኸመይ ከም ዘቐምጦ ነቲ ቃል ከቢዱኒ ማለት እቲ ዝተዋህበና መሰል ውልድነት እንታይ ከም ዝመስል ቃላት ሓጺሩ ንመግለጽ በሓጺሩ ግን በቲ ምድራዊ ቋንቋ ከምቲ ቴዲ ዝብሎ ዝነበረ በቲ ኣነስ ተዋህበኒ ቋንቋ ገይረ ግን ክገልጾ ፈቲነ ኣለኹ ነቶም ተቀበልዎ ዘበለ ኩሎም ብስሙን ዝኣምኑ ግና ውሉድ አምላኽ ክኾኑ መሰል ሓቦም ይብለና እቶም ዝተቀበልዎ ስቕሎም ኣይኮኑን ተቀቢሎሞ ሓቀይዶ ስቕልኩም ዲኹም ኢየሱስ ክርስቶስ ተቀቢልኩምሞ ማንነቱ ተረዲኢኩም መን ምዃኑ ፈሊጥኩም ኢኹም ተቀቢልኩም ብስሙ ኣሚንኩም ዘለኹም ሓቀይዶ እቶም ዝተቀበልዎ ስቕሎም ኣይኮኑን ተቀቢሎሞ ማንነቱ ተረዲኢዎም እዮም ተቀቢሎሞ
بسمون زأمنو خبلنا خولو انتاي مالتو مخانو خردانا تصبوي ابتسم سلطان اللو امين ابتسم فوس اللو بسمون زأمنو خبلنا خولو سمو نايماننتو مغلص سلازخونه بماننتو زأمنه مالتي تصبو غيركم سمعنا قدسان እግዚአብሔር ንሙሴን አፈርዖን ክልእኾ ምስ ደለየ ሙሴን እግዚአብሔር ሓደ ሕቶ ሓቲትዎ ንሱኻ እንታይ ዝብል እዩ መልአኽሲ ትልእኸኒ ኣለኻ መሊእኹካ ስሙ መን እዩ ተበሉንሲ እንታይ ክብሎም ኢሉ ንእግዚአብሔር ምስ ሓተቶ እግዚአብሔር ንሙሴ እንታይ ኢሉ መሊሱሉ እቲ ዘለኹ ኢሉ መሊሱሉ ሓቀይዶ ኣብ ዘጸአት 3 ምዕራፍ 13 ምዕራፍ 3 ካብ ቁጥር 14 ከይና ነንብብ ኮለና ከም ዝብለና ሙሴ ድማ ንኣምላኽ እንሆ ናብ ደቂ እስራኤል መጽኤ ኣምላኽ ኣቦታትኩም ናባኻትኩም ልኢኹን ምስ በልክዎም ስሙ መን እዩ ተበሉንስ እንታይ ክብሎም በሎ ኣምላኽ ከኣ ንሙሴ እቲ ዘለኹ በሎ በለ ድማ ደቂ እስራኤል እቲ ዘለኹ ናባኻትኩም ለኣኸኒ በሎም ይብለና እግዚአብሔር ንሙሴ እቲ ዘለኹ ኢሉ ስሙ ክነግሮ ኾሎ እቲ ዝሓቦ ስም ማንነቱ እዩ አሜን ስም እግዚአብሔር ንማንነቱ ይዝገልጽ ስለዚህ በስሙ ንዝኣመኑ ክብለና ኾሎ በተዘዋዋሪ በማንነቱ ንዝኣምኑ ግና ማለት እዩ አሜን አስማት እግዚአብሔር ወይ እግዚአብሔር ከምት ንሙሴ ርእሱ ከላሊ ኾሎ ተዘለኹ ኢሉ ንርእሱ ክጽውዓሉ ዝደለየ አስማት ኩሎም ሓደ በሓደ እንተሪእናዮም ካብ ስም ዝሓለፈ ንማንነቱ ዝገልጽዮም አሜን ንኣብነት እግዚአብሔር ኣነ ኤልሻዳይ ኣምላኽ ክብል ኾሎ ንማንነቱ እዩ ዝገልጽ ዘሎ ንሕና ኸኣ ኤልሻዳይ ኢልና ንጽውዖ ማለት እዩ ሓቀይዶ ኤልሻዳይ ማለት ኩሉ ዝኽእል ማለት እዩ ልክ ከምታ ሓንቲ ኣደ ንውሉዳ ዘድልዮ ምክንኻን ትገብረሉ ትዕንግሎ ኤልሻዳይካ ከምኡን ህዝቡ ዝዕንግል ዘድሊ ነገር ዝህብ ዝቕርብ ዘማልእ ማለት እዩ እዚ ስም እዚ ኣብ መጽሓፍ ቅዱስ ኣበይ ከም ዝተጠቕሰን ደርደሊና ኣብ ዘፍጥረት 17 1 ዘፍጥረት 8 35 11 ከይና ክንረኽቦ ንኽእል ኢና ከረዳእኩም ደሊ ዘለኹ ስም እግዚአብሔር ክንጽውዖ ኾሎ ብስሙ ዝኣመነ ክብለና ኾሎ እቲ ስም ንማንነቱ ዝጾረ እዩ አሜን እቲ ስም መግለጽ ማንነቱ እዩ ንኣብነት ኤሎሄን ማለት ልዑል ኣምላኽ ተባሂሉ ክጽዋዕ ኾሎ ልዑል ኣምላኽ ዝብል መጸውዒ ከምዛ ኣብ ላዕሊ ክገልጾ ጸናሕኩ ስም ጥራይ ዘይኮነስ ማንነቱን ኮላይ ሓቀዶ በሓጺሩ ስሙ መጸውዒኡ ማንነቱን እዩ እግዚአብሔር ሽሙ ይባረክ አዶናይ ክንብሎ ኾለና ሎርድ ማስተር ክንብሎ ኾለና ኮሙ ማለት እዩ ስለዚህ በስሙ ዝኣመኑ ክብለና ኾሎም በአር بسم يسوع زأمنه مالتي كم تابل على خبلو تصنحكو يسوع كريستوس زبل متصوعي كم متصوعي زحلفيو آمين دو ماننتي يسوع مالت مدحني مالتي كريستوس مالت دما تقبؤ مالتي the anointed one مالتي نزسم مالت مدحني مخانو زأمنه كدحن بقديو كبرن قويتا يخون وتر 13 خننبب خولنا دما كم زيبلنا نساتهم كاب املاخ امبر كاب دم وي كاب فقار سغا وي كاب فقار سبعي زي تولديم نساتهم يلو غليصوم زلو نينوتيو نتوم نغويتا يسوس تقبلوا زبلو بسمون زامنو كلاتهم نساتهم يلو غليصوم زلو من يوم كاب املاخ تولدو اتوم نغويتا يسوس تقبلوا اتوم بحق يتزدحن يسوس مهانو امينوم تقبلوا اتوم بسمو زامنو يمولد املاخ كونو مسس توهابو ازياتهم يم كاب املاخ امبر كاب دم وي كاب فقار سغا وي كاب فقار سبعي زي تولدو ابز حدا اقداسي ነገር ከመሐላልፍ ይደሊ ابز ቋንቋታት ابዚ መግለጽ ቃላት ዘሐጸረኒ ابዚ ካብ አምላክ ተወልደ
بجكا يسوس ولا حدا يلن حق ايدو قدسان اتكاب املاخ ستولدسي بجكا يسوس كريستوس ولا حدا يلن كاب يسوس قتيلهم ولد املاخ كونو مسل توهابهم من يوم اندحر إلنا اتوم نغويتا تقبلو اتوم بسمو زامنو أنا نسخاتكم من تراحينا እግዚአብሔር ይመስገን እትስተዋበና ናይ ውልድነት መሰል ቀሊል አይኮነን እንደሕሪ ነቲ ኣብ ቁጥር 12 13 ዘሎ ሐሳብ በደንቢ እንደሕር ተረዲናዮ እትስተዋበና መሰል ውልድነት እንታይ ማለት ምዃኑ አጸቢቁ خبرሃልናይ نتوم تقبلوا زبلوا كلهم بسمون زعمنوا جنا ولد أملاك كون مسل حابهم مسبليو بقتها نساتهم كاب أملاك انبر كاب أملاك آمين أنا نسخاتكم من كابينا تولدنا كاب أملاكنا تولدنا أنا نسخاتكم من كاب دم ويكاب فقار سجا ويكاب فقار سب عايزي تولدنا قويت يسوع كريستوس ون كم هو مالتي آمين آمين ማርያም እግዚአብሔር መልአክ ናብ አመጽዩ ከጠንስ ወደውን ክትወልድ ምዃና ስሙኻ ኢየሱስ ከምትሰምዮ ንሱ አቢ ከም ዝኸውን ወድልኡሉን ክባሃል ምዃኑ እግዚአብሔር አምላክ ድማ ዝፋን አቡኡ ዳዊት ክቦ ምዃኑ ንሱ አቤት ያዕቆብ ንዘላለም ክነግስ ምዃኑ መንግስቱኻ መወዳታ ከም ዘይብሉ ምስ ነገራ ማርያም ሓንቲ ሕቶ ነቲ መልአክ እግዚአብሔር ሓታቶ ነራ እቲ ዝሓተተቶ ሕቶ እንታይ እዩ سبعي كيف لتكوس كمي إلو كهونيو زبدي اتمل أكمل سلا خولن تايلو منفس قدس كوردكي حيلي لعلون كتسللكيو سلزي اتزولد قدس ودي أملاك كبهالي آمين نحن أنا نسعدكم من انتاينا دك أملاكينا ولد أملاكينا رأيو ولد أملاك كنبهال سي زبل تقصي الله هي أملاك بوست قبرلكمي رأيو ولد أملاك نباحالسي زبل قال الله ود أملاك مني يسوس ولد أملاك مني أنا نسخاتكم من ريهم تي relationship مسي يسوس زلنا ويتاي بارك أيوبا تي مسي يسوس زلنا متحازي رأيكم دولو كم تي يسوس كاب أملاك انبر كاب دم ويكاب فؤاد سجا ويكاب فؤاد سبعي زيتا ولده نحنا ولك ولدنتا كمنا يسوس ايو كبرن ويتا يخون تبارك رأيو ولد أملاك نبحال اتي أبو كميز زبالة فقر يحابنا كومونينا سلزيخا عالم نعو اي فلت اتنمون انا ايت فلت انا نيلو آمين دو قال أملاك أب يوحنا 3:6 كم زبلنا كاب سجات تولد سجاي كاب منفس تولد خا منفس يبلنا آمين توم نقول تاست أبول زبلو كلها توم من بار كاب أملاك سلستولدو من النت نايمن يزلوا من دهريلنا ني أملاك مالتي آمين آمين دو ناتي ناتاتكم DNA نايمن اندحرلنا ني أملاك DNA يزلنا زيابير شمي بار ناتي ناتاتكم اندحر أبونا خوينو وليدنا اندحر كأملاك اندحر كأملاك توليدهم زبلنا خوينو سي أنا نسخاتكم من كابز على ما يكوننا مالتك زيابير مسكن كمتي يسوس كريستوس بعلو أبي يوحنا 10 زبلو نسخاتكم كابز على ما يكونكم مننا بولدتنا كابز على ما يكوننا سمياوي عيننا مالت قدسان اتستقبلنا يوم مسل ولدنت كم ترى نجر عينو تصرو عبو ولد أملاك كنكون ترى يكونان مسل هيبونا እግዚአብሔር አቦ ደቁ ስለዝሆና ምስየሱስ ወረስተን ከውንን ገይሩና አሜን ዶ አብሮሚ ሸሞንተ ካብ 10 14 10 ሸውዓተ ሄናህንን ብኮለና ከምዚ ብለና ንስኻትኩም ሲነቲ ብኡ ገርና አባ አቦ ኢና እንጽው አሉ መንፈስ ወልድነት ይሁን ተቀበልኩም መንበር መንፈስ ባርነት ከም በሐዲሽ ንፍርሃት አይተቀበልኩም መስበለ ስለዚህ ቶም በመንፈስ አምላክ ዝምርህ ዘበሉ ንሳቶም ውሉድ አምላክዮም ውሉድ አምላክ መዃንናኻ እቲ መንፈስ ባዕሊ ምስ መንፈስና ሆይኑ ዝምስከር ውሉድ ካብ ኮናኻ ወረስት ድማይና አሜን ዶ ውሉድ ጥራይ ዝወርስ ولد ترايز ورس ذات سوي نحنا ولد أملاك زخونا
ክንወርስ ተጸዋዕና ክንወርስ ከበቦስ ተወለድና ሰባት ንአምላኽ ወረስቱ ንክርስቶስ ድማ እንታይና መዋርስቱ ንክርስቶስ መዋርስቱ ዝኾናሉ ቀንድ ምክንያት ንህና ካብ ፍቃድ ሰብ ካብ ፍቃድ ሰበይቲ ካብ ፍቃድ ምድራዊ ነገር ተወለድና ካብ አምላኽ ዝተወለደ ጥራዩ በቃ ንዓለም ዝስዕራይሉ ፖስት ግበሩ ላይ ዘይጻሐፍኮ ጥቕሲ ዝመጻን ዘሎ አሜን እቲ ካብ አምላኽ ዝተወልደ ጥራይ ንዓለም ዝስዕራይሉ እቲ ንዓለም ዝስዕረላ ድማ እምነትና ኢሉ እግዚአብሔር ይመስገን አነ ንስኻትኩም ካብ አምላኽ ዝተወለድና ኢና that's why ምስ ክርስቶስ ክንወርስ ብቑዓት ኮይና that's why ንክርስቶስ መዋርስቱ ኮይና ንአምላኽ ወረስቱ ንክርስቶስ ድማ መዋርስቱ ኮይና እግዚአብሔር ይመስገን ምስኡ ሓሳረ መከራን ተጸገምናስ ምስኡን ክንከብር ኢና ይብለና ቃል አምላኽ አይነው ንመقبالو ከቢድ ስለዚህ ሎም መንነትና ንፍለጥ ተራሰባት ከም ዘይኮንና ደቅ ትልኡል አምላኽ ምዃንና ፈሊጥና ክሳድና አቅኒና ንንበር አሜን አሜን ውሉድ ካብ ኮናኻ ወረስት ድማ ኢና ንአምላኽ ወረስቱ ንክርስቶስ ድማ መዋርስቱ ኢና ምስኡ ሓሳረ መከራን ተጸገምናስ ምስኡውን ክንከብር ኢና ንኽብር ዝተጸዋዕና ሰባት ኢና እግዚአብሔር ይመስገን ካብ 14 ክሳብ 18 በሉ ንዓይ እዚያ ክፍልያ ከቢዳትን ነይራ እቲ ቃል ስጋ ኾነ ጸጋን ሓቅን መሊእዎ ከዓ አባና ሓደረ ክብረቱ ድማ ከም ክብር ናይቲ ሓደ ወዱ ነብኡ ርኢና ዮሐንስ ብዛዕብኡ መስከረ እቲ ድሕረይ ዝመጽእ ንሱ ቅድመይ ዝነበረ እሞ ንሱ ቅድመይ ነበረ እቲ ብዛዕብኡ ዝበልኩ ንሱ ኢሉ ጨደረ ሕጊ ብሙሴ ተዋሂቡ እሞ ጸጋን ሓቅን ግና ብኢየሱስ ክርስቶስ መጸ እምበኣር ከነሕና ኩላትና ካብ መልአቱ ጸጋ ኣብ ልዕሊ ጸጋ ተቐበልና ሓደ ኮነ አምላኽ ዝረአዮ የልቦን እቲ ኣብ ሕቕፉ አብኡ ዘሎ ሓደ ወዲ ንሱ ኣግሓዶ ብለና እቲ ቃል ስጋ ኾነ ክብለና ሆሉ እንታይ ማለት እዩ አምላኽ ሰብ ኮይኑ ማለት እዩ በሓጺሩ ነዚ ሓሳብ በቀሊሉ ከብርሃና ዝኽእል አማኑኤል ዝብል ስም ኢየሱስ ጥራዩ አሜን ዶ ወዲ ክትወልዲኺ ስሙን አማኑኤል ክትብልየኺ ትርጉሙ ከዓ እግዚአብሔር ምሳና ማለት እዩ ስለዚህ በሓጺሩ ተቃል ስጋ ሆነ ጸጋን ሓቅን መሊእዎ አባና ሓደረ ክንብል ኮለና አማኑኤል ማለት እግዚአብሔር ይመስገን አማኑኤል ማለት ከም ሁላና ንፈልጦ እግዚአብሔር ምሳና ማለት ስለዚህ ተቃል ስጋ ሆነ ጸጋን ሓቅን መሊእዎ አባና ሓደረ ማለት ከምቲ ኣብ ላዕሊ ብሎ ጸናሕኩ ተፈጣሪ ሁሉ ዝኾነ ቃል ስጋ ማለት ሰብ ኮይኑ አባና ሓዲሩ ማለት አማርያም ሓዲሩ ተገሊጹ ማለት ድንኳኑ ምሳና ተኺሉ ማለት ክብረቱ ድማ ከም ክብሪ ናይቲ ሓደ ወዱ ነብኡ ርኢና ኢሉ ዮሐንስ ነቲ በዒንቱ ኣብ ተኸረን ምስ ጴጥሮስን ያዕቆብን ዝረአዮ ምልዋጥ ናይ ኢየሱስ እዩ ኣብዚ ምስክርነት ዝህብ ዘሎ literally transfiguration ናይ ኢየሱስ ክርስቶስ በዓል ዮሐንስ ጴጥሮስ ያዕቆብ ርኦም ነይሮም እጂ ኣብዚ ክብረቱ ድማ ከም ክብር ናይቲ ሓደ ወዱ ነብኡ ርኢና ዝብል ዘሎ እቲ ክብረት ኣብኡ ርኢዎ እቲ ክብረት ናይ ኢየሱስ ማንነት ናይ ኢየሱስ ርኢዎ ዮሐንስ በዒንቱ ዮሐንስ እቲ ኢየሱስ ብሽድሽተ ወርሒ ዝዓብዮ እንታይ ኢሉ ብዛዕባ ኢየሱስ መስኪሩ እቲ ድሕረይ ዝመጽእ ንሱ ቅድመይ እሞ ንሱ ቅድመይ ነበረ እቲ ብዛዕብኡ ዝበልኩ ንሱ ብምባል ንሱ ከይነበረ ኾሎ ኢየሱስ ከም ዝነበረ ንሱ ዓቢ ከም ዝኾነ ዝለዓለ ስልጣን ከም ዘለዎ ዮሐንስ ብግልጽ ክዛረብ ኾሎ ኣብዚ ንርኢ ማለት ሕጊ ብሙሴ ተዋህቡ እሞ ጸጋን ሓቅን ግና ብኢየሱስ ክርስቶስ መጸ እምበኣር ከነሕና ኩላትና ካብ መልአቱ ጸጋ ኣብ ልዕሊ ጸጋ ተቐበልና ይብለና እዚ ጸጋ እዚ እንታይ ዝገብር እንድሕር ኢልና ናብ ምድሓን ይዘምጻና አሜን እቲ ሕጊ ንማንም ከድሕን ኣይከኣልን እቲ ብኢየሱስ ክርስቶስ ዝመጸ ወይ ዝተገልጸ ጸጋ ግን ንኹሉ ሰብ ምድሓን ኣምጽዩ አሜን ቲቶስ 2:11 ብዛዕባ ጸጋ ዛረብ ኮሎ እንታይ ይብልሲ ጸጋ አምላኽ ተገሊጹ እሞ ንኹሉ ሰብን ምድሓን ኣምጽዩ ብለና እዚ ጸጋ እዚ እንታይ ዝገብር ነቲ ንሕና ዘይንኽእሎ ዘበለ ክንክእሎ ይገብረና ማለት እዩ
እምበኣር ንሕና ካብ ምልኣቱ ጸጋ ኣብ ልዕሊ ጸጋ ተቐበልና ይብለና ንሕና ኢሉ ዝብል ዘሎ ነቶም ዝደሓና ዝውክል እዩ ከምቲ ጎይታ ዝደለየና ኮይና ክንነብር ከምቲ ጎይታ ዝደለየና ኮይና ክንነብር ዘኽእል ካብ ምልኣቱ ጸጋ ኣብ ልዕሊ ጸጋ ተቐቢልና ከም ዘሎና እዩ ኣብዚ ክፍሊ እዚ ዝነግረና ዘሎ መወዳእታ ናይ ሎም መዓልቲ መጽናዕትና ድማ ሓደ እኳ ንኣምላኽ ዝረኣዮ የልቦን እቲ ኣብ ሕቕፉ ኣብኡ ዘሎ ሓደ ወዱ ንሱ ኣጋሃዶ ይብለና ፊልጶስ ንጎይታ ኢየሱስ ነቦ ኣርኤና ሞ ይኣኽለና ምስ በሎ ጎይታ ከምዚሉ መሊሱሉ ነይሩ ኣብ ዮሐንስ 14 ካብ ቁጥሪ 8 ክሳብ 9 ማለት እዩ ፊልጶስ ካ ጎይታይ ነቦ ኣርኤና ሞ ይኣኽለና በሎ ኢየሱስ በሎ ፊልጶስ እዚ ክንድዚ ዝኣክል ዘመን ምሳኻትኩም ክነብር ከለኹስ ኣይትፈልጠንን ዲኻ እቲ ንኣይ ዝረኣየ ነቦ ይረኣየ ከመይልካ ኸነቦ ኣርኤና ትብል ኣለኻ ኢሉ ኣሜን ስለዚ ዮሐንስ ንሱ ኣጋሃዶ ክብለና ከሎ ኣቦ ከመይ ከም ዝመስል ተሪኽዎ ማለት እዩ ብሓፂሩ ትርጉም እዚ ቃል እንታይ ማለት እዩ ንኢየሱስ እንድሕር ርኢናዮ ነቦ ርኢናዮ ማለት ከም ዝኾነ እዩ እዚ ቃል ዝነግረና ዘሎ ጎይታ ኢየሱስ ብነገር ኩሉ ይባርኩም ጸጉኡ የብዛሓልኩም ዳውኩም ኣልኢልና ጸሊና ክንውዲና